ሓዲርኩም ክቡራት ተኸታተልቲ፣ ነዚ ዕለት ዝተዳለወ ዜና ኣሮን ዓንዳይ ከቕርቦ እየ። በርስታቶም። ኣብ ጎረባብቲ ሃገራት ወራር ኣንበጣ ብሓደገኛ መልክዑ ይቕጽል ስለ ዘሎ ዘድሊ ምድላዋት ክጻፈፍ ሚኒስትሪ ሕርሻ ጸዊዑ። ኣብ ንኡስ ዞባ ደቀምሓረ ንጽጉማት ወገናት ገንዘባዊ ሓገዝ ይግበር ኣሎ። ሚኒስተራት ጉዳያት ወጻኢ ኣዘርባይጃንን ኣርሜንያን ኣብ ከተማ ሞስኮ ርክብ ኣካይዶም። ወዲ 6 ዓመት ፈረንሳዊ ቆልዓ ብዘለዎ ልዑል ምልከት ፒያኖ ኣቓልቦ ማዕከናት ዜና ስሒቡ። ዝርዝሩ። ኣብ ጎረባብቲ ሃገራት ወራር ዕስለ ኣንበጣ ገና ብሓደገኛ መልክዑ ይቕጽል ስለ ዘሎ፣ ክመጽእ ዝኽእል ወራር ኣንበጣ ንምምካት ምምሕዳራት፣ እዝታት ሓይልታት ምክልኻልን ኣብያተ ጽሕፈት ሕርሻን ምድላዋቶም ከጻፍፉ ሚኒስትሪ ሕርሻ ኣዘኻኺሩ። ሚኒስትሪ ሕርሻ ትማሊ 9 ጥቅምቲ ናብ ኤረና ኣብ ዝለኣኾ መልእኽቲ፣ ህዝቢ፣ ሰራዊትን ክኢላታት ሕርሻን እውን ክመጽእ ንዝኽእል ወራር ኣንበጣ ንምምካት ቅሩባት ክኾኑ ጸዊዑ ኣሎ። ካብ መፋርቕ ወርሒ ነሓሰ ክሳብ መወዳእታ ወርሒ መስከረም 2020 ብዝተፈላለየ መጠንን ዝርግሐን ኣብ መላእ ሃገርና ኣብ ልዕሊ 2500 ሄክታር ዝተኸስተ ወራር ኣንበጣ ምድረ በዳ ብውሁድ መኸተ ኣባላት ሓይልታት ምክልኻል፣ ህዝብን ክኢላታት ሕርሻን ኣብ ሕርሻታትን ሃብቲ ገረብን ጉድኣት ከየውረደ ኣብ ትሕቲ ምሉእ ቁጽጽር ከም ዝኣተወ ዝዝከር እዩ። ድሒሩ እውን ዝተጸፍየ ኣንበጣ ንምጥፋእ ኣብ ልዕሊ 3000 ሄክታር ብሞቶራይዝድን መካይንን ዝተደገፈ ዕዉት ንጥፈታት ምንጻግ ጸረ ባልዕ መድሃኒት ይካየድ ከም ዘሎ ይፍለጥ። ኣብ ንኡስ ዞባ ደቀምሓረ ጽጉማት ወገናት ንምሕጋዝ ዝተጀመረ ንጥፈታት ብዝለዓለ ውዳቤታት ይቕጽል ኣሎ። በዚ መሰረት ኣብ ምምሕዳር ከባቢ ኮርባርያ 160,500 ናቕፋ ን151 ስድራ ቤታት ተኸፋፊሉ። ኣብቲ ናይ ምዕዳል ኣጋጣሚ ዝተረኽበ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበረ፣ እዚ ብምምሕዳራት ተማእኪሉ ዝካየድ ዘሎ ሓገዝ ናይ ምምቕራሕ መደብ ክተባባዕ ዝግብኦ መርኣያ ጨዋ ባህሊ ህዝቢ ኤርትራ ምዃኑ ገሊጹ። ብዘይካዚ ኣብ ምምሕዳራት ከባቢ ጉራዕ ኣብ ዝባን ሰራው 52,000 ናቕፋ፣ ኣብ ጉራዕ ድማ 147,000 ናቕፋ ንጽጉማት ስድራ ቤታት ተኸፋፊሉ። ኣብ ምምሕዳር ከባቢ ሰሳሕ እውን 134,000 ናቕፋ ን71 ጽጉማት ስድራ ቤታት ተመቓሪሑ። ኣብ ምምሕዳር ከባቢ መጻሉ ድማ 13,800 ናቕፋ ንኣንስቲ ስዉኣት ተዓዲሉ። ብ1 ጥቅምቲ ኣብ ንኡስ ዞባ ፎርቶ ሳዋ ምምሕዳር ከባቢ ሆሚብ ሸክበሬርት ኣብ ዝተባህለት ዓዲ ህቦብላ ዝተሓወሶ ብርቱዕ ዝናብ ብምውቅዑ 304 ጤለ በጊዕ ብበርቂ ከም ዝሞታ ደንጉዩ ዝበጽሓና ሓበሬታ ኣፍሊጡ። ብመሰረት ሓበሬታ ኣመሓዳሪ ምምሕዳር ከባቢ ሆሚብ ኣቶ ወሃጅ ዑስማን፣ ካብዚ ሳሕቲ ዝኽሰት ተርእዮ ንምድሓን ወነንቲ ጥሪት ብርቱዕ ዝናብ ኣብ ዝኽሰተሉ ዘድሊ ጥንቃቐ ክገብሩ ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ መንጎ ኣዘርባይጃንን ኣርሜንያን ብጉዳይ ዞባ ናጎርኖ ካራባኽ ተወሊዑ ዘሎ ግጭት ብዲፕሎማስያዊ ዘተ ንምፍታሕ ክልቲኤን ሃገራት ትማሊ 9 ጥቅምቲ ኣብ ከተማ ሞስኮ ናይ ደረጃ ሚኒስተራት ጉዳያት ወጻኢ ርክብ ኣካይደን። እዚ ድሕሪ እቲ ሓድሽ ግጭት ንፈለማ እዋን ዝተኻየደ ርክብ ላዕለዎት ዲፕሎማሰኛታት ብመንጎኝነት ሩስያ፣ ፈረንሳን ኣሜሪካን እዩ ተፈጺሙ። እቲ ርክብ ንካልኣይ ሰሙኑ ቀጺሉ ዘሎ ምልውዋጥ ደብዳብ ከቢድ ብረትን ሚሳይላትን ብዝሓየለ መልክዑ ይቕጽል ኣብ ዘለወሉ እዋን ብምክያዱ፣ ቀጥታዊ ውጽኢት ክርከቦ ዘሎ ተኽእሎ ትሑት ምዃኑ እዩ ዝግለጽ ዘሎ። ፕሬዚደንት ኣዘርባይጃን ኢልሃም ኣሊየቭ ነቲ ርክብ ብዝምልከት ኣብ ዘውጽኦ መግለጺ፣ ነቲ ጉዳይ ብሰላማዊ መዳይ ንምህዳእ ኣርሜንያ ካብ ዞባ ናጎርኖ ካራባኽ ብቕጽበት ብዘይ ቅድመ ኩነት ክትወጽእ እዩ ኣተሓሳሲቡ። ብ8 ጥቅምቲ እውን ኣብ ከተማ ጀኔቫ ተመሳሳሊ ርክብ ክካየድ ተወጢኑ እኳ እንተነበረ፣ ኣርሜንያ ብዘይ ምስታፋ ከም ዝፈሸለ እዩ ዝግለጽ። እዚ ከምዚ ኢሉ እንከሎ፣ መንግስቲ ቱርኪ ኣብ ዘውጽኦ መግለጺ፣ ሰራዊት ኣርሜንያ ካብ ዞባ ናጎርኖ ካራባኽ ከይወጸ፣ እቲ ብመንጎኝነት ሩስያ፣ ፈረንሳን ኣሜሪካን ዝካየድ ዘሎ ጻዕሪ ከንቱ ምዃኑ እዩ ሓቢሩ ዘሎ። መንግስቲ ፈረንሳ ብ8 ጥቅምቲ ኣብ ዘውጽኦ መግለጺ፣ ቱርኪ ኣብቲ ጉዳይ ትጻወቶ ዘላ ኣሉታዊ ተራ ደው ክተብሎ ከም ዝጸውዐ ኣይርሳዕን። ኣብ ፈረንሳ ወዲ 6 ዓመት ቆልዓ ልዑል ምልከት መሳርሒ ሙዚቃ ፒያኖ ከጥሪ ብምብቅዑን ብዘለዎ መስተንክራዊ ዝተባህለ ትዕድልትን ኣቓልቦ ማዕከናት ዜና ስሒቡ። እቲ ጊዮም በኖሊል ዝተባህለ ህጻን ወዲ 4 ዓመት ኣብ ዝኾነሉ፣ ስድርኡ ንዘለዎ ተውህቦ ብምዕዛብ ናብ ቤት ትምህርቲ ሙዚቃ ስለ ዝወሰድዎ፣ ዘደንቕ ትዕድልቱ ከማዕብልን ከንጸባርቕን ከም ዝጀመረ ይሕበር። እዚ ድሮ ኣብ ክልተ ውድድራት ፒያኖ ተሳቲፉ ዝለዓለ ሽልማት ዝተቐበለ ቆልዓ፣ ናይ ገዛእ ርእሱ ሙዚቃዊ ምርኢት ንምቕራብ ምድላዋቱ ኣጻፊፉ ከም ዘሎ ይሕበር። ዜና ንምዝዛም ኣርእስታቱ። ኣብ ጎረባብቲ ሃገራት ወራር ኣንበጣ ብሓደገኛ መልክዑ ይቕጽል ስለ ዘሎ፣ ዘድሊ ምድላዋት ክጻፈፍ ሚኒስትሪ ሕርሻ ጸዊዑ። ኣብ ንኡስ ዞባ ደቀምሓረ ንጽጉማት ወገናት ገንዘባዊ ሓገዝ ይግበር ኣሎ። ሚኒስተራት ጉዳያት ወጻኢ ኣዘርባይጃንን ኣርሜንያን ኣብ ከተማ ሞስኮ ርክብ ኣካይዶም። ወዲ 6 ዓመት ፈረንሳዊ ቆልዓ ብዘለዎ ልዑል ምልከት ፒያኖ ኣቓልቦ ማዕከናት ዜና ስሒቡ። ዜና ተፈጺሙ።